Radha
ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥርዓት ዘወጻእመን በማርቆስ ሐዋርያ መካነ ማኅሌተ ቅድስት አንበብ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ርቱዓነ ሃይማኖት ዘትናገሩ እግዝእትነ ማርያም ዘእቦ አመት ትናገሩ በራእይ ወቦ አመት ትናገሩ በሕልም ወቦ አመት ትናገሩ በገሃድ ሁሉ ውእቱ አባ አብርሃም ወአባ ማቴዎስ ወአባ ማርቆስ ወአባ ማቴዎስ ገባርያ መምህራን ወዘናገሩ ስርዓት ተመሳሳያ ለእግዝእትነ ማርያም ዘከመ ተናገረቶም ወዘከመ ገብሩ ሁሎም ተአምራት ወመንክራት ወመጽሐፈ ሥርዓቶ ምስለ ተርጎመት መንገለ አረቢ ለግዕዝ በብሔረ አጋዚት ወመዋዕለ ጳጳሳት ይለሽ አባ ሚካኤል ወአባ ሄኖክ ኤጲስቆጶስና አባ ዮሐንስ ማሞስ ውስተ ብሔረ አጋዚት ወመዋዕለ ውስተ ዘርዓ ያዕቆብ ወዘተሰምየ ቆስጠንጢኖስ ማመነሰ በሰብዓቱ ዓመት ወመጽሐፈ ሥርዓቶ ምስለ ከመዚህም በኩሉ ውሉድ ሰንበት ለደረሰሉ በኩሉ በዓላቲሃ ለእግዝእትነ ማርያም እያጽኑ አምሮተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወብዙ ትርሲት እስመ ክብርት ይእቲ እግዝእትነ ማርያም ወአልቦ ዘይከውንን ታሕተ እግዚአብሔር ወአውግዙ ከመ ኢያብጥሏን በተአምሪሃ ለእግዝእትነ ማርያም በኩሉ ውሉድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ውእቱ አመ ሰሙዕ ለነሐሴ ቅጽበታ ወአንባሰ ሰሉሱ ፍስተ ዘሥጋ እስከ ዕዝራ ወአሚሩ ሰሉሰ መዋዕለ ይጎሩ በዓለ ከመ ትንሣኤ ወልዳ አማሱረ መስከረም በዓተ ስዕላ ለእግዝእትነ ማርያም ውስተ ሀገረ ጸደንያ አብ መካነ መሪና ወይእቲ ትመስል ምስለ ሥጋውያን ጸሎት ጽፍሐፍ እምኔሃ አመ ዕስራ ወአሚሩ ለዘወር ወአመ ዕስራ ወአሚሩ ለጥቅምት ወአመ ሠሉሱ ለኅዳር በዓታ ውስተ ደብረ ቁስቋም ወአመ ዐሥሩ ወአሚሩ ለዘርየ ዘካርያስ ተቋማጦት አመ ሠሉሱ ለታኅሣሥ በዓታ ውስተ ቤተ መቅደስ አመ ዕስራ ወአሚሩ ለዘወር ወአመ ዕስራ ወሰሙኒ ለዘገብረ በዓለ ንግሥ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀቦቶ ልብሰ ዘይተገረመ ለደሰም ወመንገል ኢይነብር እምኔሁ ካልእ አመ ዕስራ ወሰሙኒ ጀና ወአመ ዕስራ ወተሱ ወዘወረቶ ለመድኃኒነ መዝሙር አመ ዕስራ ወአሚሩ ለጥር ዕረፍታ ወአመ ዐሥሩ ወሰሉሱ ለየካቲት በዘወሀባ ወልዳ ኪዳነ ምሕረት ለዘገብረ ተስካራ ወለተጸውዐ ስማ ወአመ ዕስራ ወአሚሩ ለዘወር ወአመ ዕስራ ወአሚሩ ለመጋቢት ወአመ ዕስራ ወተሱ ወዘወልደቱ ለመድኃኒነ መዝሙር ወአመ ዕስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ ቦ እለ ይቤሉ አመ ዐሥሩ መስከረም ልደታ ወንነሰንድም ይቀብክሙ ኀሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ ዕስራ ወአሚሩ ለዘወር ይትጋቡ በምድረ ግብጽ ውስተ ቤተ ክርስቲያን ትሰመይ ለምጥማቅ ወይመጹ ምስራቅ ወበረሃብ እምሰሜን ወእምደቡብ
وكل هيقولوا ويتعيروا ويلبنوا باتروا بعد البنات ومسكنوا وبعضهم ويوزوا بها بعض الجنود المسعى على المستسعى ومنصوب على في السير في الساعة وتبيني تصرف وزمتوها مسموعة والساعات مثل ملاعيت وسعشان وصبعت مثلها وتنبالات وكريستيان ينائي وكعاد ويبدو على فعلي الساعة وعلي وبأبي كرز أمسها وعملوا أمسها وصنعوا أمسها وصنعوا مثلها ومسلمون وأمسها ورموا بعضها واستبدل بسعدي بعد وأمسها وأمسها تكون وبأتوا الإنسان ونسلم وهذا الزل ورد وأمسهم سليم ذلك ودا ما يكون في نفوس البيان أمسهم سليم زتنبوا أولاد مزورون وبأن ستبتا أمسها وأملك بسيطان وأمسها وأمين الله وقنا كل ما على تعالى زكاة المسلمين وفيها ولا تعمل سلاسة وسلاسة ويأكلون الأنتم على كما هم سنيت وإيجبون وتمون بالتمين أمت إسكامت وإسكنا علم الأنتم على ذلك المسلمين وفيها ولا تعمل وكلهم سنيت زي بس هذا الرسالة سمعت عن هذا النبي أو جزء أساس الله قدم لكم مسلمون ما يدو أو أنستل ما يكون أمر من مقريات أمور وكل دولة الزنا وكل دولة زي كلب ولا وسبت الإنسان اسمه كلهم زي سموه مسافة عمريان زي تنبب مثل تباركم وجدنا معريان ما يدو ما أنستل الله على تجزيتنا بسر المكرية ولا يتعملك وبعود سلبت تقابو وأنست مستويت كريستيان ودرس سامي لسلام يوصو سلواتهم سلوات وجدوهم وما سابيهم وكساوتهم وما إزانهم وما أرستهم وبعدتو أنست السان يتكلم بعد إصرام وكان لديهم أعود سيد الله أستوعبهم فلنعود لسمعت أمريان مريم ويكون أبي على والموز النبي والسناب والموز لكن يبنو يسمع وكما وتتعب هذا الذنوب على ذلك قصات لما حملوا ويبارك عن ذئاب مساق وغراب سبيل ودعوه ويزيد يوم أبيل يورسوه ويذكر متعوض السلسلة أسماء وولد ومنفس قدوس عدو أملاك أسماء وولد ومنفس قدوس عدو أملاك أسماء وولد ومنفس قدوس عدو أملاك بارك مساكا أسماء وولد ومنفس قدوس عدو أملاك أسماء وولد ومنفس قدوس عدو أملاك أسماء وولد ومنفس قدوس عدو أملاك على بارك لرابع اسماء وولد ومنفس قدوس عدو أملاك اسماء وولد ومنفس قدوس عدو أملاك اسماء وولد ومنفس قدوس عدو أملاك آمين. بارك سبينا اسماء وولد ومنفس قدوس عدو أملاك اسماء وولد ومنفس قدوس عدو أملاك اسماء وولد ومنفس قدوس عدو أملاك آمين. بارك سبينا
ቃል በራማ ተሰማ በጋይ ወሰቀቃ በቃል ብዙ አየር እንዘትበክ በእንተ ውልቃ ወአብየር ተናዝዞ እስመ ይኮንዋ ውልቃ ወሰሚያ ግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ አዘዘ ሄሮድስ ይቅትሉ ሕፃናት በክልኤ ዓመት ወዘይልእስ ተንሥአት ወአብየቶ ውስተ ምድረ ግብፅ ወውስተ ኩሉ አድያምያ ለብሔረ አጋዚ ወይእተ ጊዜ እንዘ ይሐውሩ ሀቅለ ዮሴፍ ወማርያም ሕፃን ወሰሎሜ አዞ ጽማማይ የፍቁር ወልዳ ስነቀት ውእቱ ጊዜሁ ወባቱ ስብሐት ውስተ ቤት አቲ ብእሲት ከመ ተጻሎቱ ማይ ለውእቱ በሀቤዝና ወኢትሰአል ብእሲት በማእዝ ጥቀ በንዋየ ዝንቱ አለ ወላይት እምግብረ ሰናይ ወድግምት ይእቲ ካልአታ ለኤልዛቤል ካልእታ ለኤልዛቤል ጸሎታ ወረከታ ይሃሉ
ስጋ ሰማያት መንግስተ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሐ አጎይታ ኩሉ ዓለም ዝሓዝካ እግዚአብሔር ኣምላኽና ቅዱስ ምስና ስጋራ መንፈስና ቅዱስ ንስኻኻ ኣብ ሓደ ጎይታና ኣምላኽና መድሓኒና ኢየሱስ ክርስቶስ ንቦና ጴጥሮስ ንስኻ ሆይኻ ኣብ ዝርሰብ ሕዚ ቤተክርስትያን ካንቲያን የስወ ገዛት ኣጋንንት ክትንፋን ከናውፅዋ ናይ ኩሉ መፍትሒ መንግስተ ሰማያት ንኣኻ በካ ምድሪ ዝኣሰርካ ኣብ ሰማይ ተኣስርካ እውን ኣብ ምድሪ ዝበታሕካ ኣብ ሰማይ ዝተታሕካ ዝበልካ ሰውእትን ኣንስትን ባረትካ ኩሎም በስመ በዓል መንፈስ ቅዱስ ተበትሑና ነፃ ዝወፁን ይኹኑ። ጎይታ ኣተመሪና ዝኾንኩን ኣተኣርሃው ዝተበትሑ ይኹኑ። ጎይታ በዓል ዝገረት መፍቀሪ ሰብ እግዚኣብሔር ኣምላኽና ንዓለም ሓጢኣት ከይኣብ ሰውእትን ኣንስትን ባረትካ ንስኹም ተቐበልና ዘለዓለም ህይወት ብርሃን ካብ ረሃለሞ ጎይታ ኩሉ ሓጢኣቶም ውሕደገሎም እግዚኣብሔር ኣምላኽና ምስኻለዋ መፍቀሪ ሰብካ ሞካ ኩሉ በደል መርገም ዝተፈትሐና ነፃ ዝወፃና ንገረና ንኩሉ ህዝብካ ሓጢኣተኛ ዝኾንኩ ኣገልጋሊ ኢኻ ብታሕኒ ጎይታ ሰሊቃነ ጳጳስና ባስልዮስ ዘክሮም ጳጳስና ኣቡነ ጳውሎስ እውን ዘክሮም ብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልዎም ጎይታን ሃገርና ኤርትራ ሓልዋ ፀራን ፀራእታን ካህና ሓደ ኣለዋ ጎይታን ሰሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ናብ ሙንስቴስን መዘምራን እንደናገር እንደዳን ተዋን ዘይብለን ዝኽታማትን ሰውእትን ኣንስትን ኣረገውትን ህፃናትን ኣብ ቅዱስ ቤተክርስትያን ካብዞም ህዝብካ ዘክር እምነት ክርስቶስ ኣጽናዕዮም ጎይታ ብሆነ ሃይማኖት ፀኒዖም ዝሞቱ ኣቦታትና ኣሕዋትና ኣሓትና ዘክሮም ምስ ኣብርሃም ይስሐቅን ያዕቆብን ኣብ ምድናኖም ክሓሲቦም ምጓዝን ኣድሕነና ጎይታ ብክሕደትን ምስዋዕትን ምስዋዕቲ ለወጥ ሃይማኖት ኣረማውያን ካብ ምፅምባር ኣድሕነና ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ካብ ፅፋታትና ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምና ምሕረት ግብርና ስና ምስ ኩሉ ቅዱሳን ሰማዕታት ኣብ መንግስተ ሰማይ ዝፀሓፈና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስሉ መንፈስ ቅዱስ ስልጣን ዘለካ ሎሙ ኩሉ ሰዓት ዘለዓለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ እሰግድ ለመለኮትከ እንተ ፈጠርከ ጽልመተ እምቅድመ ትግበር ብርሃነ ወታስተባሪ መዓተ እግዚአብሔር አሐዱ እንተ ኢኮንከ ክልኤተ በስምሰ ይሰምዩከ እግዚአብሔር አሐደ እንተ ኢኮንከ ክልኤተ በስምሰ ይሰምዩከ ሰለስተ እንዘ በመለኮት ዋሕዱ ወውእቱ አንተ እሰግድ ለመለኮትከ ዘጻረርከ ምድረ ለጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሪን በለትስስ ወመምክረ ትጸውር ድደ በኃይልከ እንዘ ትነብር ጠፈረ ወእንዘ ተሐንስ መሰረተ ትጽያን ቀመረ እሰግድ ለመለኮትከ ገባሬ አምላክ በተደሞ ወምሳሌሆሙ ሰባቱ እንበለ ነቢይ ባርኩ አርሞ እግዚአብሔር ኃይልየ ወኃዳፌ ነፍሴ እንተ ሰጥሞ ድካምየ ትጹር በሂረትከ ወለልብየ ሕማሞ ከመ ወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርምሞ እንበለ ድምፅ ዘጠባማይ አምጻእከ እምኀበ ወኢምንት አንቀጽ እግዚአብሔር ፈታሒ ዘኢታረዱ ለገጽ ፍትሐ ሊተ እግዚኦ እምነውክያን አብያጽ ወተበቀል በቀሌ በግሩም ተግሣጽ እሰግድ ለመለኮትከ ፈጣሪ እሳት ውዑይ እንበለ እሳት ካልእ ወስተከርሰ ቆሬብ ቀላይ እግዚአብሔር እሳት እንተ ተዐቅብ በማይ አዳም ገብርከ እግዚኦ ወኩሉ ሰናይ በሃልየቱ ይደም አዳም ግብርከ እግዚኦ ወኩሉ ሰናይ በሃልየቱ ይደመም ወይትፌሳህ ግብርከ ነዳይ እሰግድ ለመለኮትከ ዘፈጠርከ ቀዳሚ ሰማይ አርያም ህዋ ወባሕርየ ምስጢር ኢተተርጓሚ እግዚአብሔር በእሁድ ወጣሪ ፍጥረታት ወፈጻሚ ይስእን ፈክሮተከ ህሊናየ ነገረ ምስጢር ቋሚ ወኢትካሃሎ ለአብ ባሕርየከ ይስም ይሰግድ ለመለኮትከ በራእየ ዋጥ ለተፈጥሮ ብርሃነ ይኩን ዘትቤ ወይፃ እማይደሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወርቀ አብያ ምላዌከ መንበሩ ወመንገድ ሐሳት ውቅ ወረደ እምክብሩ እሰግድ ለመለኮትከ እንተ ፈጠርከ ነፋሰ ወበቱ ረሰይ ቀጠበያ ፍጥረታት ቅዱሰ እግዚአብሔር ምዕረ ካይበ ወስርሰ አሰንት ሱሳፊ መዓዛ ሕይወት አዲሰ እምህማመ ሥጋ ወነፍስ ዘይከውን ፈውሰ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አሐዱ ወምሕረቱ ይሃሉ ምስሌነ ዓለመ ዓለም አሜን። ወእምዝ ወረደ እግዚእነ ኢየሱስ ክርስቶስ ውስተ ዮርዳኖስ ቡሩቀ እምአድባሲሁ ወቆመ
ለዓለም ዓለም ክርስቶስ አምላክ በዘበአማን ዘወቱ ስደታ መሰው ከበቃታ ስገዲዳ ባረኮ ለማይኩም ሀርሽ ይሉዝን ተጽዋዘን ውር በቅድሚያ ገወይ ልቆ ቅዱስ አንጾ ለይኩን ለህይወተ ነፍስ ነው ወስጋኑ መንፈስ ነን አት ንጹሕ ጣዕም በረከት ገነድ ለይሰትም ደመቀቁ ይሆን በአማ ብሩክ እግዚአብሔር አብ ሁሉ አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒት ወብሩክ ጰራቅሊጦስ መንፈስ ቅዱስ መጽንዔ ወመንጽሔ ለኩልነ ብሩክ እግዚአብሔር አብ ሁሉ አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ ጰራቅሊጦስ መንፈስ ቅዱስ መጽንዔ ወመንጽሔ ለኩልነ ብሩክ እግዚአብሔር አብ ሁሉ አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ ጰራቅሊጦስ መንፈስ ቅዱስ መጽንዔ ወመንጽሔ ለኩልነ ስብሐት ወክብር ለስሉስ ቅዱስ ይደሉ ጸልዩ አበውየ ወሐውየ ላዕሌየ ወላዕለ ዝንቱ መስዋዕ እግዚአብሔር ስለመንጋየ ሁሉ ይስማዕካ ናይቲ በክሪ ክርስቶስ ካህናት ዝኾነ ናይ መልከ ጼዴቅን አሮን ዘካርያስን መስዋዕት ከም ዝተቀበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣባና ዘከረና አቡየ ቀሲስ በጸሎትከ ቅድስ እግዚአብሔር ክነትካ ይሓልዋ መስዋዕትካን ቁርባንካን ብርካስ ይቀበለልካ ኦ ቤታ ከተዝሐነኒ ስመ ንቁም በፍርሃት እግዚአብሔር
نسألون كما يكون بذات قدس كل موعد وما كل سلام آسيا كل أسراتنا مذكرتا مستعان بزنه عدل عقول جهد زغرب كوبنا دليل زوون زي كلهم دريتهم عمن السماء كفر الله نقول جبر بنها ستان الوقت يا عم
ሰበዊነ ሐዋርያት ያምሎሲ ወሰረዶ ቄመ ወጠሎ ጸላላ ለብሲ ወራለም ስገዶ كل ما أسترعت حولنا ومعاملتك محيويت ومتعلم كنحك والسجز أعدائك بلسان ولا كان كمسحان والجرم كسوما بس بس قدس لا أدري هذا أعطني يدك ولا ألا هذا الجمع هذا الجمع عاد أو زوج زين سبب كنا لا لا نفرد من الذكر كل وأتأنا ورسينا خدعانا وكرزانا وكلهم بكفهم اسمع عند إكزين وعملك ومتانا إيسكس ولكن فالنسوات وكيف مثل أبو كهير سماء وفسك الدوس ما يعود بأنتك بسات سلاماوي أو شلون قاعد صلنا بأنتك بسات كلمة بأنتك بسات سلاماوي በእንተ ቅዱሳት ሰላማዊት አሰላም ነሰብን እግዚአብሔር ያስተሳስሩ መለስ አለዚአቦ በእንተ ሃይማኖት መናሰብን እግዚአብሔር ሀበነ እንቲያው ሃይማኖት ነሰብን በእንተ ማርያም መናሰብን እግዚአብሔር እስከ ፈጸመ መንፈስ ቅዱስ ይቀበል በእንተ ትግሳት ሳናሰብን እግዚአብሔር ሁሉን ተፈጸመ ይሰክወን በእንተ ነቢያት ቅዱሳን ናሰብክም እግዚአብሔር ምስጢራዊ ይልቀን በእንተ ሐዋርያት ላከን ናሰብክም እግዚአብሔር አምን ናሰብክም አምጥንቶ አስምሮ መፈንቶም ይክፈለን በእንተ ቅዱሳን ሰማዕታት ናሰብክም እግዚአብሔር አምን ፈጽቻ ግዝ በእንተ ርእሰ ሊቃነ ጳጳሳት አባ ባስልዮስ ብፁዕ ጳጳስና አባ ጳውሎስ ናሰብክም እግዚአብሔር አምን ይቻው ለነዋዋር ፍርዶና ያቸው ውስጥ ናሰብክም እግዚአብሔር ያሰስኛው ከሰብኛ ጻድቃ ደረጃ እስከ ፍጻሜ ዘብቶ ጻማሁ በእንተ ዲያቆናት ናሰብክም እግዚአብሔር ከበመሩ ፍጹም የሮሶ ወበ ቅድስና ይክረው ጻማሁ በእንተ ነቢይ ዲያቆናት እግዚአብሔር ሀቦም ሰዓት ሃይማኖት ፈጽም በእንተ ወለደ ማስዋና ሲሆን እግዚአብሔር ይስማ ሰለተ ባለጸጋ መንፈስ ቅዱስ ዘኮን ሳላዊ የሚተወከብ ሰው በእንተ ተናገልና ሲሆን እግዚአብሔር ሀቦ ማለት ነው ይኩና ይኩን እግዚአብሔር ዳዋን የሚተወከብ ሰው በእንተ መሳስጋ መሳግሳና ሲሆን እግዚአብሔር ሀቦ ማስሆን በደግሲ ሰው
በእንተ ህዝባውያን ሃይማኖት ናሰው እግዚአብሔር ይሃቦም ሃይማኖት ፍጹም በመስሉ ይቀበሉ። በእንተ ንስሐ ክርስቲያን ናሰው እግዚአብሔር ይሃቦም መንፈስና ወዛገር ዳግመርተት ለስሪት ኃጢአት በማዳን ቅድስት ሥላሴ ይትማሩ። በእንተ እግዚአብሔር መርሃገር ናሰው እግዚአብሔር ሰላም ይጸልዩ ማፈዲያ በእንተ መኳንንት ወእለ ስልጣናት ናሰው እግዚአብሔር ፍርሃተ እግዚአብሔር ያቆሙ በእንተ ሁሉ ዓለም ናሰው እግዚአብሔር ያቅድም ሀሌው ያለ በእንተ ለይነግዱ በባህር ወየብስ ናሰው እግዚአብሔር በየማነ ሰዓት ይምርሆሙ ወያቆሙ ሀበ ማኅደሪሆሙ በደኅና ወሰላም በእንተ ርሁባን ወጽሙዓን ናሰው እግዚአብሔር ይሃቦሙ ሲሳዮሙ ዘለዕለቱ በእንተ ሕዙናን ወትኩሳን ናሰው እግዚአብሔር ናሰው ፍጹመ በእንተ ምቁሃን ናሰው እግዚአብሔር ይፍትሖሙ ማሰሪሆሙ በእንተ ጽዋን ናሰው እግዚአብሔር ይመጥዖሙ በሰላም ውስተ ብሔሮሙ በእንተ ስልጣን ናሰው እግዚአብሔር ይሃቦሙ ትዕግሥተ ወትምህርተ ሰናይ ይጸጉ ጻሙ ፍጹመ በእንተ ሕሙማን ወድውያን ናሰው እግዚአብሔር ፍጡነ ይፈውሶሙ ወይኮኑ ሳህለወ ምሕረት ለአሊሆሙ በእንተ እለ ነውሙ ቅድስት ቤተ ክርስቲያን ናሰው እግዚአብሔር ይጸግቦሙ መካነ ዕረፍት በእንተ እለ አበሱ አበዊነ ወአኀዊነ ናሰው እግዚአብሔር ይትቀየሙ ናህይዋ ወሳየተ ይሃቦሙ ማቱ በእንተ ዝናማት ናሰው እግዚአብሔር ይኮኑ ዝናመ ሀበ ይትበቅል መካን በእንተ መዓተ አምላክ ናሰው እግዚአብሔር ይምላቸው ያሆን እስከ መስፈርተ ዋብ በእንተ ፍሬ ምድር ናሰው እግዚአብሔር ይሃባ ፍሬ አለ ምድር ለዘረ ወለማዕረግ ወለኩሉ ለጸሎት ናሰው ሰላም ይኩነነ ወይጸግቦን ወያብራይን ታልባቢን ነግረው ሳሉ እግዚአብሔር ከመስሉ ነሳን ከመንፈሰ ቅዱስ ከመለለጉ ወይንቃ በጸጋውን መካፈስ ነዚያውን አንደዚህ መሰረተ ነቢያት ሐዋርያት ነግረውን ሳሉ ለእግዚአብሔር አምላክነ ከመተሰጥ ወሰረነ አንዘ
كل زيارة فكرنا لإزينا وأملاكنا ونهاية يسوع كريستوس وزيام بلدتهم مريم قدس الدنجل بقريت هذا منفس قدوس كم ساعة حداث وكم باولوس وجوز عليكم ملاك باولوس نسوار من مراكز أكيد كهذه سلاس شواتة እግዚአብሔርን ሕዝብ እስራኤልን በክርስቶስ ሐቂቀም ዝዛረብ እምበር ከምዘይሕሱ ሕልናይ መንፈስ ቅዱስ ምስክረለዩ ብዙሕ ጋህን ዘየቋረፅ ስቃይን ኣብ ልቢ ኣሎ ኣነ ንባዕለይ ምእንቲ እቶም ብስጋ ኣሕዋተይን ኣዝማደይን ብጉም ኮይነ ኣብ ክርስቶስ ክድለን ደለኹ ንሳቶም እስራኤላውያን እዮም እግዚኣብሔር ከዓ ደቆ ገበሮ ክብሩ ገለጸሎ ኪዳን ኣተወሎም ሕጊ ሓገገሎም أمهم سرعلهم تسفى بالمحبوب نساتهم كاب أبوتا استولدوا إياه كريستوس أويان بسيقا خبتهم كريستوس وين بسيقا خبأتهم إيستولد نسول على كل زخون أملاك بسر عالم استوارك يكون عاليا بناخي تقال أملاك بزي يكون تخيل تاريخ مالتها يكونن وحنياتهم كاب إسرائيل استولدوا كلهم إسرائيلوان مالتها يكونن كمون كلاتهم كم كاب أبراهام استولوا زبروا دك أبراهام يوم مالت أيقونن انتخونه كابيسا أزري سيمل كاي إلوه نبره كابيسا زري كسيمل كاي إلوه نبره زمالت كاتهم كم تسفى قالوا استولوا يوم دك زخون أمبر
እቶም ብዚጋ ዝተወልዱ ደቂ ኣምላኽ ኣይኮኑን ከመይ እቲ ቃል ተስፋ ንዓመታ ከምዛ እዋን እዚኣ ክመፅእ እየ ሳራ ከዓ ወዲ ክትወልድ እያ ዝብል እዩ ዝነበረ እዚ ጥራይ ኣይኮነን ርብቃ እውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ተነሰት ካብ ሕርየት እምበር ካብ ግብሪ ከም ዘይኮነ እቲ ምክሪ ኣምላኽ ከዓ ኣብ ምሕራይ ከም ዝተመስረተ ምእንቲ ክገሃር እዞም ደቂ ገና ከይተወልዱ ፅቡቅ ኮነ ክፉእ ከይገብሩ ከለዉ ንርብቃ እቲ ዓብይ ነቲ ንእሽተይ ክግዛእ እዩ ዝብል ተነግራ እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ፀላእኩ ዝብል ፅሑፍ ስለ ዘሎ እዩ እሞ ኸ እንታይ ክንብል ኢና ኣብ ኣምላኽ ዶ ፍትሒ የልብን እዩ ኣሎባ ከመይ ንሙሴ ነቲ ዝምሕሮ ክምሕሮ ነቲ ዝድንግፀሉ ክድንግፀሉ እየ ኢልዎ እዩ ስለዚ ካብቲ ዝምሕር ኣምላኽ እምበር ካብቲ ዝደልን ካብቲ ዝፅዕርን ሰብ ኣይኮነን ከመይ እቲ ፅሑፍ ይፈርዖን ሓይሊ ኣባኻ ከርኢ ስመይ እውን ኣብ ኩሉ ምድሪ ምእንቲ ክፍለጥ እየ ዘተንሳእኩኻ ይብሎ እዩ እምበኣር ንዝደልዮ ይምሕሮ ንዝደልዮ ድማ የትርዮ እዩ ናይ እግዚኣብሔር ቁጥዓን ምሕረትን ቀዳማይ መልእክቲ ጴጥሮስ ምዕራፍ 2:20-30 ገበያል እናገበርኩም መውቃዕቲ ተዓገዝኩም እንታይ ሓበን ኣለዎ ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ ንስኻትኩም እውን ነዚኢኹም ዝተፀዋዕኹም ክርስቶስ ድማ ኣሰር ኣሰሩ ትኽስዑ ኢሉ ምእንታኹም መከራ ተቐበለ ኣርኣያ እውን ሓደገልኩም ንሱ ሓጢኣት ኣይገበረን ሓሰት እውን ኣብ ኣፉ ኣይትረኽበን ዝፀረፍዎ መሊሱ ኣይፀረፈን መከራ ምሳስገብዎ ከዓ ነቲ ብቕንዕና ዝፈረድ ኣምላኽ ደኣ ነገሩ ኣሕሊፉ ሃቦ እምበር ኣይፈርህን ካብ ሓጢኣት ርሒቕና ብፅድቂ ምእንቲ ክንነብር ንሱ ባዕሉ ሓጢኣትና ምእንቲ ኣብ መስቀል ዝተሸንከረ ሰብነቱ ፀሮ ብቁስሉ ኢኹም ዝሓወኹም ከመይ ከመባጊዕ ተባሪኹም ጠፊኡኹም ነበርኩም ሕጂ ግና ናብቲ ጓሳኹም ሓለዋ ነብስኹምን ተመሊስኩም ኣለኹም ወሃዊ የታፍሩ አላለም La
يقول عليهم كلنا ومثل نفسه ومرتبو أعماله أولاد القرآن قبل الرفاية والسلاسة إرمياس قوة المستقبل القرآن ومثل كلهم سماعات الإقرار العالم عالم آمين. قبل حواليات من عصر تحرك أو حالك سب عصر تتشعته يتروس لمن تايلان إندا كنيلوس كم زادوا الجلسة حوالياتن إتم أبيلا زلوا أحواتن أحزابن كالأملاك كم استقبلوا سمو يتروس نبي يرسالم مستمر سجنا بدم بجزرة زعملوا أعوا نسقها نبزيت بزر سبات أتيها بساطم كأبليها يلوم نقوم يتروس دما كم زسبنا وله حد بحد نبرم جمره أنا أبكتما إيوبي خسرلي كله تمسكه أمه رأي رأه إنه بالبعث مع الزنو استتحزة عبي نسأل مسجد كابسة ما يقول نباي مسجد نابو آتر كيرة أنت تملكها أربعة محاور زلوا إنسان عراويتن لما زلون أعواف سماين رأبو يتروس تنس حالة قبل زبلن المسقى سمعه على جنا بويتاي رقص ويس زتيف كتو أبافي أكيد أيفلتن يمو أيكون يقولكم كان جزيها الذي أملاك زن سهول الصغاروس أيتبل دبلسي كاب سمعكم الزنا جرزي سلس جزيها كم حادش ما كل نفس ما يسحبه إنه هو سلست سبات كاب كسارة نباي ترى أقوم أبتغى إذا أنا زوال قابل دور نور منفس قدوس كيتا ترى تركو مساعدهم خير نجرني زم شديش تعود ما مسايتودو أبيت كرنيلوس وين أتنا نسخة ملأخ أبيتو دو إلو إيوبي لا أمو نتيجة تروس البحر سمون سويكا أمس أيو نسخان كل بيت كان تدحنا بكال نسوق نجرك أيو كله كم زرعية نجرني كزارة مجموعها كم تقدم أبانا زورة منفس قدوس أبادهم ورده شعور نتي يوحنس بما يولد ما نسخاتكم بنا منفس قدوس كتبمو سبيل كان بويتا زرقكم أم بأرسي كم تين أنا بويتا بيسوس كريستوس مس آمنا ذهبنا أملاك ما علنا غيره هياب كاب حابو أنا لا أملاك غير كلون زبط متوائية نزيد مسلم رسول أم بأركز أملاك نهزاب بما نهيوت زخوت نصاحب ونورقا لأملاك أمسكونو ملا أبي وتعالى كل سيتنا حتياتنا نصاركم قبرنا ومفكر سبع شر من عين صنعها مسكانا خنقر في زبق عنا قبرنا بكل زمن هوتنا بحق من صنع خوينا بتستان حقوس كنا قد كلا كاب كعنا سورة سلام لو كلكم سياداتنا من لك يقول سمع العظيم تذكرنا هتكتب أنت علو تنسل وعصنا فعلا لا يوجد تحلاتنا لك كل استوى العقل كل زيادة كل زغن كل علي دعم لا غاد كل زود سيبالك علي الله عقلنا طردنا بعدنا فقروش عقلنا زغن كل زود عمنا
አምላክና ዘወለድክና ደስ ይበል ነፍሳትና ምሕረት ገብረና ኃጢአትና ሓድግና ናብ ጎይታና ልምንና ማርያም ቅድስት ንጽሕት ወላዲተ አምላክ ደስ ይበል ሰባት ትልምን ኃጢአትና ሓድግና ናብ ክርስቶስ ወልድ ቅደምንና ንጽሕት ደስ ይበልኪ ዝኮንኪ ደስ ይበልኪ አምላክና ዘወለድክና ደስ ይበልኪ ናይ ባዕልክ መተሓረቂ ዝኮንክ ምሕረት ገይሩ ሓጢአትና ምንተ ሓድግና ክዝክርና ንምለካ ኣሎና
ሰሎም ለአብ ወወልድ ወመንፈስ ቅዱስ وكما لنا وعلى نسمع ونقبل على وجل كقدوس صلى الله عليه
ከመይ ትዝራ በሳነ ለህዝብ ከወሉ ኩሉ ዋነ ለመንግስተ ሰማያት አብየላ አክቶላ ወሉ ኩሉ ሀዲስ ኢየሱስ ክርስቶስ ወሉ ኩሉ ወንጌል ዮሐንስ ምዕራፍ 4 ከፍል 17 ጌታ ኢየሱስ ናብ ዮሐንስ ዝበጽሕ ደቀ መዛሙርቱ ከም ዝገበሮ ከም ዘጥመቀ እቶም ፈሪሳውያን ምስ ፈለጡ ዜና ደቀ መዛሙርቱ እምበር ኢየሱስ በዓሉ ኣየጥመቀ እዚ ምስ ፈለጥካ ምድሪ ይሁዳ ሓዲሩ ናብ ገሊላ ሰማርያ ኣቢሉ ክሓልፍ ከሎ ክሓልፍ ከዓ ግድን ኾኑ ስለዚ እውን ኣብ ጣጥራ እታ ያዕቆብ ዮሴፍ ወዱ ዝሃቦም ምድሪ ዘላ ሲካር እትበሃል ከተማ ሰማርያ መጽ ኣብኡ ከሎ ዒራ ያዕቆብ ነበረ ኢየሱስ ድማ መንገዲ ብምኻድ መንገዲ ደጊሙ ኣብ ጥራታ ዒራ ነበረ ሓንቲ ሳምራዊ ሰበይቲ ከዓ ማይ ክትቀድሕ መጽት ኢየሱስ ድማ ማይ ክትቀድሕ ደቀ መዛሙርቱ ግን ኣብ ምግቢ ክእክሉ ናብ ከተማ አይሁድ ሳምራውያን የተሐዋወሩ ወጥሞ እታ ሳምራዊ ሰበይቲ ምስራ አቢዳው በለኻስ ካባይ ሳምራዊ ሰበይቲ ኢየሱስ ማህያው አምላክቲ አስኪ ዝመርክ ዘሎ ምዃኑ ተትፈልስ
Misalnya kilometer kiri sudah naik buat kiri sana. Rasa itu malu boleh try nanti bukan zila kamu itu. Itu mah itu dah ada itu musuh Islam tapi zila zila sungguh malu. Aku sudah itu boleh terus cuma harus naik sesuatu yang sebelum harus juga mai sekitar itu harus juga mai aku misal ada juga ada mai kalau juga misal ada mai itu sampai itu rasa ini terang kita ini ini mau berada di mana sih Boy I ऐसा में वो dimana bzikina si akti mai izi ali बोले Yesus aki aki na bzini asiriti bisa sarai Yesus kuma sarai ni bakti su tazari ki hamisha sarai sarai غير الجيل إذا مثلا يقولون حسب زي حقي كذلك كبلا ناصر يتقاني بيتا يسرى النبي وانكا أبودان أبزي إنبا إزي سببو مصاتي ناتي سبب لازم رأس رأت نفسانية يا يكون يا يكون تلو بلنتو Yesus aku zela ati sereti abzi mbah Yesus ya aku saya na abzi sempurna bisa aku foto ya foto sempurna dalam han ayu foto na Instagram untuk untuk Instagram نعبد من صوم الناس نساها يا أبقى مزياد ومزياد ومزياد بشكل مزيد ما أملاك من فسم اليوم يسوي عن من فسم حاجة يسوي لا يما يتي كاسرتي ما بيكون زي زي هو بسيطة مزياد يعني يسوي سلاسة كل ما يقرأنا ولا تقولش عزيز رسالة وتسلم السؤال شروط كلهم بالنظام الجوز المستأصل يتغزاروا سنزر قوة تقرم بلا أن تقدري ويسسن دائم استعتذار عن زيرو وحالي المدرن هو النظام من نزل عن الجوز
ቀደስ ጉባኤ እንተ ሐዋርያት ርትዕት አባ ባስልዮስ ዘሀገር አባ የኤርትራ ወዲበርሳት አበዊነ ጾቃ አስነ አባ ጳውሎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለእግዚእነ ወመድኃኒነ ኢየሱስ ክርስቶስ ዘተወልደ እምተሸከመ መፈጠር ዓለም ወዋህድ ዞሪ ምስሌሁ ገባሬ ኩሉ ሰራዊት ወሰማያት ወስልጣናት ዘዘንበ ይኩን ሰብ ለካህሊ መዋዕል ወነፍስአ ሥጋ እግዝእትነ ማርያም ቅድስት ድንግል ዘእንበለ ዘራ ብእሲ ወተሐስነ ከመ ሰብ ዘእንበለ ኃጢአት ወአበሳ ወአልቦ ክህደት ውስተ አቡሁ ወእንትዕ
عم وفك بسكا وتنسى أمنا بزالس سيرت وأرجع معك على عبد الخنوب ونور بيمان هاي وفنوا لنا برقيتو سها بالخصاصة لو وسع محبب أذهاننا كله عالم لو وسع محبب أذهاننا كله عالم زهلو له أول نبلغ كما كله سنة بدرجة إيجابية وأقوم بدون ومنفسكة ومنفسكة يوالد سكاي يجي بسيط بسيط وبكتير وكله ولنسى نبلغ كما سبساب يسوع ولدز أربع كلوس اسمه صارم يعني نعتبر ولهما كما يسوع هذا الغلاف أنت كما مستنجدني نفسه أنت إدموه وإدماسك مثل كله الناس نذكر كله كلهم الوان حمالو بالذات وعلى وجهه كسر كسانة منذ هذه وكيف عن إنسان موسى سكر وهذا وإلا تكنني عم يتفتح كلهم ذكر يا رسول أبز قاول ساعات إليكم لنقاوم دفرنا قدسكم ورمونا ويتنا من حنا يسكنوا طريقكم حياة الله كذا رسول يزول لسنة على فنتي بالفقير نزينا كان تسعى يسوس كان لهم من فضل وشتوت كريستيان سبحانه تلون ويتنا ربنا من حنا يسوس من جبتها على اليوم تشكى من جدا كل ورقة مرقى كل من الحدث من قال سيرا من كان نمسك وبريم لا كل
ለኮነ ማዕትከ ቅድስት ከታየ እንበለቦ ሰማያዊ ዓለም ዓለም መጽሐፈ ኪዳን ዘነገሮ ሙክቲ ነው አምላክነ መድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማይ ወምድረ ትንሣኤ ሙታን በረከተ ጸጋው ያሉ ምስለ ብፁዕ ርእሰ ሊቃነ ጳጳስና አቡነ ባስልዮስ ምስለ ጳጳስና አቡነ ባስልዮስ ሳታክሉቲዮ አይማቲዮ አቡነ ተወልደ ብርሃን ገብረ ሩፋኤል ወልደ ሥላሴ ኤርምያስ ሆተ ምስራቅ ጸጋ ብርሃን ኢየሱስ ክርስቶስ መባዛሳ ጠረነያ ቢያብረሶም ማግባባት ነፍሶም ውስጠይፋ ወይገይ ማተ እግዚአብሔር ስመዘይርየን ምን አብርሃም ምሰወሉ ወመላእክቲ ቅዱሳን ለያውፁነ ቤተ ክርስቲያን ነጽሩ ነፍሰክሙ አንጽሑ ነፍሰክሙ ነፍስተክሙ ወለቢጽክሙ ይትዝክሩ አበሳውሪ ከመመንሁ ያሉ በማቱ መስለካሎ እግዚአብሔር ያሉ አርባቢኩ ነግራበ እግዚአብሔር ምስለ ኩልክሙ
እግዚአብሔር አምላክ አማልክት ዘሃሎ ወይሄሉ ወትረ በሰማይ وامسل هزمنا وقومس لكل هزم كريستيان ونسات عقورتي وعين مارتي وابونا تولى برهان قبره فعل ولا سلاسي ارمياس وهو مسراق تكابران جمجاجو من أهل يابير أبو ናኩተ አምላክ ቅዱስ በሳሙ ነፍስነ ወሕይወትነ ዘይማስን መዝገበ አቡሁ ለዋሂድ ወልድ መድኃኒነ ዘይእዜኑ ዘዚአከ ፈቃደ እስመ በቀድከ ከመ ንላል በገናሁ ተከልብ እስመ አንተው ዘኃይሉ ለአወፅካ ለአሕዛብ አይጉረ ርትዕት ለሱዳን ወፈውሰ ነፍስ ቤቱታን ለሀገሪትና አንተ ውእቱ ምርኩዘ ጻድቃን ተስፋሙ ለሱዳን ወሶሙ ለእለ ይትሐወኩ ብርሃነ ፍጹማን ወልደ አምላክ ሕያው አብርህ ለኃይልነ ዘይትአተት ጸጋገት ዝግልት ወጽንዓተ ተአምኖ ወጥበብ ወኃይለ ሃይማኖት ዘይጸነን ወዘይትመየጥ ተስፋ አይምሮ መንፈስ ሀብለትና ለከመ ዘልፈ በርቱ ንጹሐን ንኩን አግብርቲክን ወኩል ሕዝብሽ ያቅይሲሙ ሊቃነ ጳጳሳት አባ ባስልዮስ ጳጳስነ አባ ጳውሎስ እንዚአኮሶከ በጸሎቶሙ ወበስዕለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ
ሰላምካ አጽናዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓን ሓያላን ዝኾኑ ምለስ ኩሉ ሰዓት ኣብ ቅድስቲ ቤተክርስትያንካ ክዝእከቡ ሊቃውንቲ ቤተክርስትያን ሰላም ሃብ ወኣምላኽና ነስወከ በብስሞም ኣቅድሚ ሓያላን ዝኾኑ ሰላም ኣብ ዝሓሉ ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሓትናን ኣሕዋትናን ማሮም እግዚኦ ተሳሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቶስ ያቅን ማርቆስ ዘልፊን ስለሆነ ነው ከመዝን ዘግነ መላእክት ዘብርሃን አወጣት ኢየሩሳሌም ሰማያት ሲሆን በስልጣናት አብስተ መላእክት ወኃይለ አጋዚ ወስብሐት ለመናብርት አጸፍተ ብርሃናት ሲተፍቅ ወንጉዘ ነገዛዊ ኩሎ በእንተ ወይመል በምክረ ያዕቆብ ወልከ ኢየሱስ ወሐዘ ተሰቅለ በእንተ ብርሃኒነ ትነብሩ እላ ተናበሮ ቃለ ሽራን ከሞቱ ገቢረ ሰሚረ ከሞቱ ወሰጽዋዕነ እንድግ ተወሊደው ከመፈቃድከ ይፈጽም ወሕዝብ ለከ ይስራ ቅዱሰ
በኃይል ልሳን ይሰብኩ ከአሚን ዘረመ ቃሉ ልሳን ትምህሩ አድር ለይቀብሉ በጋር ገለጹ አድር ማስው ሐውስ ባለማውጣት ወገብ ለሃይማኖት ኃይል ወገብ አበን ለነ ክፍል እግዚኦ ለኩሎም ቁርሳኒ ባበና ኃይልና በከሙ አስመሩገ በኩሉ ልብን አስቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ
ወዛታሩ ለዓለም ምስጢር ከዋት ዲበ መስቀል ዛንተ አራይኩሙ ሁሉ ማሪ ወቅዱስ ዘገማከል እንዲያ ከስልጣን ዋቁ ላወራቲ ከለይት ከነዩ ነገር በዋት ወለያቸው ለከማታ ሰናይ ወንተ ቢኖ አምላክነ መላን ኢየሱስ ጉሎ ዘኩ እግዚአብሔር አምላክነ
وبيدار سريقنا باباسنا أبونا باسليس كرهم باباسنا أبو زاونا باولس كرهم لبز عمدات النوح زمنات بزرق بسلام من حلو وبيدان هجرنا إرتاح حلو وطلعت طلعتنا هذا وبيدار سريقنا باباسات النبيس كبسات قصاوت يقونات أنا أبو نستيسين وزمران إننا كرنا لا طوال زبل الزختامات سبوتين أنستين أرجوت نساراتن أكد زي بتكسيان قاقي موزول وسوقات كل كورسات نعيم وقيت أبغى نعيم وأنا سوني عم زوات وعبدنا نحواتنا حتى نذكرهم نصوم سابع من ساكن يكون أكبر معنا وقعد يوم محل مقازنا لنا وقيت أبغى حدث برصد مسك حتى لو تعيم ولا حتى لو تعيم ولا مسوي ما كم سمعنا وقيت تبين حيل النبي نسمع المأموران نعمل كل شيء عزواتنا كل سيدان كحجك سام زرع فتسمنا حقنا الناس الناس كله كل سنة سمايدات أمن زميات مصحفي وصحفنا بقيتنا أملكنا مدحنا يذكر زود مسلم الفسق تسبو ستان جل كلامه كل ساعة
ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
المكون هذا قالوا هذا أكاد بتوحدو أمدير توحدو سهل المقرا كليته قاعدة وهي كليته أكاد وهي كليته قاعد وهي كليته مقرا كلوطات زس القدس في كريستيان زم قدامنا وذكرناهم وزين بتمرت نصروس عربي وسبقنا نذكر كلهم تمرتوا ركوزات نصروس لو كون يتمسك معهم فهذا ويهمهم منتوس يسامهم ويذكروا تمرتاليه ركوزان ركوزات لنسطوروس عراوي ووزات مرتات أرايونا وفتور علينا بمنقصم وصبيدينهم كما يسموه قاعد على مزات ويسمروه بذات كان بيرو من هنا سيكو أكو بفقادنا وزمزاكنا بكم وفقادنا بتواصلكم على أجباركم وإي أنتم بكارنوس وأبصحكم هنا وسواتسلكم ونكسس لكم هيمانوتنا أيضانكم وصلوا هيمانوت زمهرنا بوين وصفان مران روتات هيمانوت اللي ريو بيتكريستيان للجابير وتقادر بانتيان كموت هيمانوت هوارياوي أكو إي أنتو مسا منيو ذات سمو وإي منين وفصمو جبر أبويكم وسلوا عصرهم نهنا السنة نتلو عصر أبوين وسبريون كما يفرعتهم وتجمرتهم إياس السلام وأمزرين العليه إيه حسبن إيه سفرتهم وكبرهم ودكام حيلنا بزي فكدوا ونهنا السماء أنا نفسات رموت ظهروا يكون وسبريون كما نحن نتعجز كلمات وعلى حزن وبقعان وسبيت الموقف ونحن حلوس كيزين نشوفه مرة تجزيابير كما تركبنا بهايلو صلاتكم وهلناكم وصلوا بهايلو تجزيابير وي وسوي واستعلوا بابين وبرهات ورنجاسيه وأنتم ونتعمل وترك موت إيارم بأنتيانا كموت يفتح لنا ويهبن بالسحاء وما هيتام سنة إذا سوى كان لنبي اللو قراتي أمر كمانين لنعين بالإسوار لأنت هيمانوتنا كما ترعيوا هي قسنا الهدان أنتم كما تسموه هي لبابه أنتم إيها ولكم مسلين وبعتوا لهنا الأمر كما سيكلوا أنتم وأنت أنا وبنت ساي مروتنا اسمها دو أبعاد لهنا بنت أنا وصبيان معرو أكبر اسمه كل أكرات يهمه اسمه كلنا هذا من بس تينا وحتى تمكث تتمكنا وعديه يبقى كشتو سالبا بيهم وبنتيان زي نفس الشيطان بيهم ويتمنون زينا حصول صبيزين وكو بنتيان اللي أمتو أرغانو وديارولوس رقوم يا معصوله اللينات رتاعات وصوليات اسمنين هلو هيمانوت رتيتي وبريتي وصدق وصدقتي ونحن الشهر هنا نصدق الأوليات كتكم مساور سميع زيناكم وزينا سر كلكم ومرية وزينا كلهم ومرية تكم بركان وزينا نولوت النيل لم تهتكم يقوم زيابير وصلاتكم ومنقصات يلو سجدامات وعلوه لسانه يبصر لأن እግዚአብሔር በረከተ ጸሎቶሙ ወስዕለቶሙ ወድኅነ ሰን አሰበክሙ ቅዱሳቲክሙ ከመ ትሣልዩ ለኵሎሙ ቅዱሳን እለ ሀለዉ መንገዴክሙ ቁርባነ እምኔክሙ ወርሑቃነ ይጸልዩ ወያስተበቁ በእንተ ድካምነ ወሰበንቲሃ ቤተ ክርስቲያን ይህ ኦርቶዶክሳዊት እሞሙ ወአጸኒቶሙ እስመ ጽድቅ ኀቤነ ከመ እግዚአብሔር ያስተሐፍር ويسيو بلب نصور يبو صورتو لزصلي وننسى نسيدم قدساتكم واتر تساعتفو አሁና ኩሉ ከመትናዘዙ ምዛቲ ምንዳቤ ዘሃለወነ ባቲ እኔነ ለማኮ ጽሁፉ ለነ መልእክት ከመይዝዳ ብቱ
አልባቢን ወስበን ርኤ መልእክቶም ነጽየል ከመንህን እንድሬ ገጻቲኩም ክብርት ወተማህፀነኩም መንፈሳዊት ኤሙ ኩሎም ኤጲስቆጶሳት ኢራን እላሃሉ እምኔሆሙ በአስማቲሆሙ ወኩሎሙ አርዳኢክሙ እለ አስመሬክሙ ወፈትፋት እስር ብሩሃ ልብ ጠቢብ ማር መቃራ ጸሐፊ ወአነ ሰርጊዮስ ኤጲስቆጶስ ዘአውማፊዮስ ወያዕቆብ ጳጳስ ዘስንዱሂ ወዮሐንስ ኤጲስቆጶስ ዘረብጦ ወቁስጦንጥኖስ ኤጲስቆጶስ ዘአርማንያ ኩሎሙ አርዳኢነ ዳዊት ዘዘካርያስ ማእምራን ይህ እምዚያን ዘሃለው ዘሀገረ ንጉሥ የእምሩ ኩሎሙ ያሰበቋኩሙ እግዚአብሔር ከመ ተማኅፀንዎሙ ሀቢሁ ስረዩ ለነ ወዝክርነ በጸሎትክሙ እክብት ወተጽሕፈ ዛቲ መጽሐፍ በዕለተ ሠሉስ አማስሩ ለወርኃ ነሐሴ አማስሩ ወክልኤቱ ምዕት ወስምንቱ እምዓመተ እስክንድርዮስ ወመቄዶንያዊ ዘጸሐፍኩ ዘንተ መጽሐፍ አነ ነዳይ ወኃጥእ እዴየ ንስት ወረሲት በእንተ ተከፍሎተ ህሊናየ እምልእክት ሶናዲዮን ዘአብ ንጹሕ አባ ዮሐንስ ሊቀ ጳጳሳት ዘአንጾኪ ሀበ አብ ንጹሕ አባ ማርቆስ ሊቀ ጳጳሳት ዘእስክንድርያ ወግብጽ ምዕራብ ወነአምን አብ ወወልድ ወመንፈስ ቅዱስ ሥላሴ እልያን ህላዌ እንዘ አሐዱ መለኮት ወአሐዱ ኃያል ወአሐዱ ሥልጣን ሠለስቱ አካላት ወልያን ገጻት ዘበአማን አብ እኒ አብ ውእቱ ወልድ ውእቱ መንፈስ ቅዱስ እኒ መንፈስ ቅዱስ ውእቱ ተዋሕዶ በሥላሴ ወሥላሴ በተዋሕዶ ከመዝ አዲ ህልያን ሥላሴ በህላዌ መንፈስ ወሥላሴ በፈጠረ ኩሉ ፍጥረት ወኩሉ ግብር ዘይቤሉ ለእግዚአብሔር ይትከፈሉ በአካላት ወተዋሕዶ መለኮት በከመ ይቤ ውእቱ ወስብሐት መለኮት ባህሩ መለኮት ውእቱ ሠለሲሆሙ አሐዱ እሙንቱ በመለኮቱ በመለኮት በከመ ጽድቅ ወበከመ ጽድቅ ወእምነት ንብል በእንተ መለኮት ከመ አሐዱ ሥላሴ ውእቱ ወአምላክ ወሰብእ ያስተሪ በዚነ አሐዱ ህላዌ በመለኮት ወሠለሲሆሙ አሐዱ አምላክ ወእሙንቱ በተዋሕዶ ተአሐቲ መንግሥት ወእምትእምርት አካላት እሰ ዘተአክፈ ባቲ ሰባንዮ ወሥላሴ እምፍልጠተ መለኮት ዘጸረ አርዮስ ሁሉ ላዕለ ቅድስት ሥላሴ ንጽሕት ወፈድፋድ ወንመይጥ ገጸነ ወናሁ ይቤ ቴዎስዮስ በመጽሐፉ ዘደረሰ በእንተ ቅድስት ሥላሴ ንሕነሰ ነዓትት ቃሎሙ ለአላውያን እለ ይተአምኑ አማልክት ብዙኃን ወህላውያት ፍሉጣት ባህሩ እግዚአብሔር ዘይትከፈል በህላዌ መለኮቱ ወናበግ ዛቲ ሁሉ ይብሉ ሠለስቱ መለኮት በእንተ አብ ወወልድ ወመንፈስ ቅዱስ በአሐደ ገጽ ወይተአምኑ ከመ ሥላሴ ተሰግዶ በአሐዱ አካል ሁሉ ምእመናን ወናፍሉ በእንቲአነ አገር ጸራ እግዚኦ
ወቅድስት ወኩሎ ዘሥጋ ከመጸግበን ነፍስንም ጸጋከን ልበን እሱ ፍጥለነ ከመዘልፈ በየን ለቁል ሄር ወለ መፍከረ ሰብ አምላክነ ስመራነ መፈዚያነ ወሊና ንጹህ ዘይጸነን ጸጎነ ዘተሞጠነ ዚአከ ስጋ እንቲአከ ደም ንህነ አግብርቲከ ትዛን እስመ መንግሥተ ዚአከ እግዚኦ ወስቡ ወወልድ ወመንፈስ ቅዱስ ይእዜኒ
ወደረቤላ ሊሁ አሉ በዚህ ሰማይ ተወይበለ አሁን በመደዙ ባለ ወጽ እንደ ከፍሬቱ የሙዝ የሰማ ዝብሩ ሰብሉ ገሶያ ዋደ ይቆም እንደሚው ወዘበ ተወልደ ሊቀ ወሳይ ወደ እግዚአብሔር ወቆየ ወዘበ ተወልደ ሊቀ ወሳይ ወደ እግዚአብሔር ወቆየ አባዊሁ ወበጻበ በለጋ ይፍራት ወነበረ ይየ አባዱ በተሳደቅ ለስሙ አብርሃም ወዘበ ወዱ አባድ ማራት ወይ ንብራት በእንደምራት አባዊሁ ሀደረ ቁሉት በርሶማ ወሰኩም ወተጋዘለ በየተጋዘለ አቢየ ወተሰማ ዚናው ሰኩሉ ባውር وكون رتو أرضي وزان وما يوجد سر مكان عمره هي مرير وتو تكة وسبت سله ولد ورتو جابر وكان تؤمن وقبل زينة دويد أمراته ونقاط أبيته ومن يوم عادي وكان هذا جزء سعود ومزرعة وكان روك بعض بفلوس وكان جزء بدأ سعي زهرنا وروك بعضهم وزاروا لك جابر وأكان ورتو سعي سبت سعى بعض جزء كون هاجر عند سماع رأم وكون سبعة ساعات هابيانا وذكر أثناء مزاج الجابر وزبد من له ما سوى بقدس أبا برسوا وكسرهم وزبد ميتهم
وأمر الزراعة مسلمة كما يأذن لهم ونس عملوا لكزينة وأذنهم ولطو وأذنهم ولهم بزاف وأمر بكزينة يوسف وكما هو لك العادي أيقول إلا كنا كهديات ميتون سامر الجابر وعن هذا بيتطاوتهم بزاف وزندو كدوس جبر لرسول مكانه وكنا قوم هي تنبر لبير ميتا وهذا أمد وزبيدك من دقها وتعمى يدك زندت بزاكم بطل لقاعد يديون عايز ويشعون ببسوائل وكنا تدخل الموالي العباسون والدعام ويفتوا كما يرأي أسمعوا سمع زينا كدسنا هو ترباديو من نبزان ورد ندوها وكل عباسون ودوارو ونادوه ومن تميك عبادو وزبك مساكر سماريا وأمر ودوي بزهان سوى قبل بكم يوم تأمرات بزهات وورع ونقول ودوي زين وأسمعوا سايمانو درتيك وهو نقول بزهان وينسى من دني من هو أصحاب ونطون نقول كما يكون رطوس الآن إلى كلهم يبيسكو بساس زبيران تجاو وعبود كتو وزمد كابون ما يبرك ويا كل يوميدي أبيسكوبات كلوستان ما كل يكسر بين النستورات كهدي وعملوا زندو مسلمهم وعملوا والمطرود النستورات مسلمهم وصحابه لطول نقص كتابه بدوينه كما بدهو كما يتعزز لطول كلهم مقالة وسيمان زبير أم سجار وكان يسير ملكا وكل أيقول ويحتم بالقتول نقص ويزموا كما يقولون من ولا سناي وبعض يسألوا وسط قيان وأسأل عليه وهذا نقص ويبيلوه أزمناه أبا برسما يبلغ ويسدي ويلبس ألباس سلايا وبنو نقص عبدهم على يعني كما يديك زبلا من يقول الأبا برجوع زبلا أركول نقص على كل سكيرة كذا عليه ومن ذلك مقيل لم تتناقض من يقول زمزي أعطاه ونقص كما يركا ولتا مقارو من بساوي زكامي وأقول نقص كبر أبي وزوا سكابا نقص مركيان عربي ما يبرر بكير كيرون سألوه ما ترتبي نقص كما ينس كما يامس أمور برسماها اسمه مضي أمره ويبيان وزمنه أبا برسما يبلغ ويسدي ويمزل أبطان نقص كما يركب ولد مبارو من بساوي زكامي وأقول نقص كبر أبي وزوا سكابا نقص مركيان عربي ما يبرر بكير كيرون سألوا وما تدير نبض كما يامسهم بسماها اسمه قد أمر تجاز رأيه كم يتحرم وتواصله وكم يسافرون وسبب تفهم ما يبرقوا ركوس وسبب تفهم ما يبرقوا ركوس رسول كروس إلى توايات تكارمهم بنشوف بسماه وسأل كراتهم وأبوهم ورقهم وأسمع لي وهذا نقص أبطال نقص عليه هو بعض يجيل يتكارمون وسمع تكامل بقدوس عليه هو قدوس نير كمال النقص ومن الهدات مع الموت وكوي موت وكون أربعين كارنوها ويسهبوا سكلوا أقول كم يأززوا المندوسة يسمعهم ويهاروا وتزعزوا وتنورد بالقدوس وتصنعوا إسرائيل إداروا أراويان ومسلمون يبيسكوبات أراويان وتنوها وسفرات كم يقتلوها ومزيد فنوها بيقول كم ينتع بهم ويهور على بيت الكريستيان وهنا وزممتها وأسسوا مسلمون وسفرات وقروا وأيضا وكونوا أيضاناتهم يتميتوا على أرسلهم ما بيهود حافرهم ومدزهم وفكرك زينا كما يوصلوا المواقع تنزيل عدم فنوها بيهود ملاقوا يبيرون مسمى يمدر الراجو ما عاد تفلس من دندو عدم وقدوس سأبا برسما فنوها رتوها هوا يقول لي أولو ينزقون لما يبران ينزقون لما يبران وإذا يعود هود رد بتسعى ومكان زو سيدور نزول قدوس يوانت مدلوك وتعمها وتعمها لرسا قدوس بقى وتعالى قدوس يوانت مدلوك وانت مكان عربي وهو ساقال ما برزول قدوس زيب يتفرح اسمه قدوس وما اسمه بسوا سكايوما بكتابير وقدوس سأبا برسما باركور رتو ومن أيضا مثلا وأسرعي أم دبران وبان كتبعوا زي بس سماي وليه وكلهم ما يمنعون ملوك ومصحب يهو ركبوا زائرة وتواركوا من يهو بكيل أبيه هذول فتفعل بنتفتهم معهم من فسوي وكان توبة كما يدل بس معليه ومعليه وصلاتاته وما يتنقض عن وروه والسماء كابر بركوته كدس فحلهم يقول لك رجال على معلومة بين سلامه لكوكو هيمانو تشدود اسمه بقدر نسيسي سيتعامل معه تعدد زدبر بسمون بكما سمو وتحرق بكما سمو وتحرم بإجلس ببرسما ولتون به وذاتي لتكون سماي تقدس باولو سورياوي لتون تقدس كونوا أبويو سورياويان ومن دون قاديان وحضور وساكر اسكندريا وولدوا بهيا لتون تقدس وهم يحضور وحضور سنين وصوماليك لتون تقدس موتوا أبويو حضور لتون وعي وزها وسبسما بند النقص عربيان كم يبكرون نقوم لما يملان كرسان لا يعمل بزينة كرسوس وتصعد
ويقتلهم زرع زرع كلهم وعيون أندان ولا مجرد ولا نساء عرون لكزين يسوع كروسوس كم يمروا فنات أن تقود يسمر وخنوا كزين عبيه سوريا لها وخنوا كزين عبيه سوريا لها ملاكو ونقول كل زي بس عبيه كنا ليه من تسمو لكروسوس ويبيلون هو أساسني كبير كم عامل مسلك وأسنيته ويتفرع وتنسى بها ولا بحجر دينا ودعمنا مكزين يسوع كروسوس لو تسمع لكم ما كنا وأساسا كم يقول الأربعين ويكسبوه بأصوات وقول وقول زند ويبدأ رسي ما توزع وزعواتيو وإذا كوزعتكم مرة أمطار الدنيا وزعت كم يكابر كروسوس يبلغ بتشوف أقول أبو بيرس وهم تهادو قليلا أزرده وزعته مكيدا ور أزرده وزعته مكيدا ور ومن القوة وإذا ما يقع بهو إذا بقول لك زيه كروسوس تزعت وفوت ميت أبو نوايكم وأن أساسا كم يرزنوا عبد الحاتين بدر وإليهم وسيزوني وأبوه وقبر وتزند ومسع بها سوريا الملاك وقصصه سبعه وأيوه وزدوا كائب العلوم أكيسة وأكاربته وإلى كفو ونزل مطور لسانه وأيوه زينة وتنزع مكونين كما يورا كل اسكندرية والنسوان القدوس مسلم وازن زينة وسامر ولا تدواتنا وكانوا رتو أركل كروسان باولوس وكانوا رتو أركل كروس باولوس اسمه أبا يسي وذكرى دول يسي ونقولك زينة يسوع كروس كمسبا يكون مسلسلهم لكل كروسان ونفسهم مسلسلهم وهذا هو الكروسان مسبيتهم هو حجر اسكندرية وسوقات سهرهم كروس باولوس وتعاموا بيناتهم وتفسد نفسهم وبين تتركهم وسبتنسام وكنا على حجر اليوم يتميز مطور رسول كروس باولوس وهو ساي كوار ولا ساي لازم ما نسمع ولا سوسي ما يمنع سكانه كنا سوا بابا سنان وابوه عليهم وكانوا يجروا أمره من غير بزوج فوز ولا دويان بركة تعالوا مسلمين على معلومة من زمان باولوس كسبة زمان وقوة وما يقولون بدأ سوريا الملاك اللي يميزوا بدرو كتشمو ما هي بدرو كتشمو هاي ما نتأكيبه زمزلي إيسي وتكلم توفى أصبح بس سلام لبس الزكاة زي السرير كثير مجد أربعة ابن الزايد لبابة الجلال أيقال أمن أنت كثير وعبد سارة الديان يوسف توسن بملا سميات ومد جرى استاذين أبا وباري سفر وذاكرة تذكار لكتر وسميت بركة تقول مثل كل الوقت العالم عالم أمي مسمع كل أملاك أما أزور لك أجل كل سميت كلهم كرد أبيها ولا يعيب ولا الفيروس أكون معي قد جرى إلى كل كلام على سري كمان تقول من أبوه ولا نقدر نبيع كذا على سويان سمايت ولا كان نقدر عليهم ولا كذا جرام باركم وبين هذه مكان زار قولي يقول نوز كان وسمع على بين المكان ذكرت مرة كده كل ما يزوري مرة يقول سلام لكم وتذكروا سمعت الله يرحم الذين ما يعلم عنه جعل في تاريخ وكل كذا إنما نزاع شان يجلس سلام لكم كأسنا كده كل أربعة تزانا سماي موجود ما يبغى لكن أنتم بسكنا مثلا تكون أنتم على أمور سماي سنة لكم سبحان الله ذكروا ولا شعران ولا شعر محمد أخير وشعر الله وشعر بسكنا لما بسكنا من شعر ولا بسكنا وفجر الله شعر ولا شعر በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለ እግዚአብሔር አምላክ ከመይ ሓሊልና አሜን። ኩሉ ዝኽእል እግዚአብሔር አምላክና ዝኸበረን ዝተመስገነን ይሁን።
ድጋሜ እግዚአብሔር አምላክና ቅዳሴና ሰላም ጀሚር ዘፈጸመና ክብር ምስጋና ይብጻሕዮ። እሺ ካብዚ መቕፃል ታሪክና ዘሎ ናይ ትምህርቲ ሰንበት መደበልና ንኣመን ብኣብዚ መዝሙር ብስም ስላሴ ስልጣን ሓቢርናን ኣሚናን ሓፊልና ኩላትና ብሕብረት ንዘምር ነአምን በአብ ወነአምን በወልድ ነአምን በአብ ወነአምን በወልድ ونآمن بمنفذ بالرسل
حواتنا زمالة ولا تسمع لنا زمالة ولا تسمع لنا الشيء لازم قصار تلفنا زلو نعلو تمرتي ربنا كأسيس كشات معنا وهابناي ربنا زال باللسان على دماء سمع عز السؤال إذا ربنا زيادة يرتبنا قدس نعاتنا لنا بسم መንፈስ ቅዱስ አሐዱ አምላክ ኃይል እግዚአብሔር አቦታት ካህናት ናይ ውሽጢ አገልገልቲ ዲያቆናት አቦታት አደታት አዋታት ክሳብ ህፃን ምስን ሰላም ክርስቶስ ከመይ ሓዲርኩም ከመይ መፂኹም ከመይ ኣለኹም አሜን ተቀበለን ለባና ዝኾነ እግዚአብሔር አምላክና ካብ አጽናፋለን ክሳብ አጽናፋለን በአና ደውም አደቁ ምስጋና ይብፅሐዮ እግዚአብሔር አምላክና ኩሉ ጊዜ ኣብዚ ቤት ዝቕመፅን ኮለና ኩሉ ጊዜ ኣብዚ ዝቕመፅ ኮለና እግዚአብሔር አምላክ ከነመስግኖ ዝግባአና እግዚአብሔር አምላክ ነዚ ዕለት እዝን ናብዚ ቤት እዝን ንቕመፃሉ እትኽእል ትንፋስን ካብ ቤትና ኣነቓቂሑ ሕልናና ኣነቓቂሑ የእጋርና አንቀሳቀሱ ኣብዚ ቤት እዚ መፂና ቃላቱ ክንሰምዕ ብበረኸቱ ክንባረክ ብፀጉ ክንዕንብብ ብብርሃኑ ድማ በሪና ንክንምለስ እግዚአብሔር አምላክ ስለዝፈቅደልና ኩሉ ጊዜ ንዑ ምስጋና ይብፅሐዩ ኩሉ ጊዜ ክነመስግኖ ይግባአና እዩ። እሺ ሎማዓንቲ ድማ ከምዚ ክንብል ፀኒሕና እግዚአብሔር አምላክና ንእሙርና ዝኸውን ብርሃን እዩ ዝህበና ቤት አምላክ ክንመፅእ ከለና ንእሙርና ዝኸውን እንታይ ይህበና ብርሃን ይህበና ስለዚ ነቲ ንእሙርና ዝኸውን ብርሃን ዝህበና ብግቡእ እንተደኣ ተሪድናዮ ክንጥቀመሉ ናብ ሂወትን ከብፅሓና ይኽእል እዩ ንኣብነት ሓዊ እንተደኣ ብዕንጨይቲ ኣቃፂልናዮ ብግቡእ እንተዘያሒዝናዮ እንታይ ዝገብረና የቃፅለና ብግቡእ እንተደኣ ሒዝናዮ ግን እንታይ ይገብረና የብርሃልና ነቲ እንደልዮ ነገር እውን ዝኾነ ነገር ዘድልየናው ክንሰርሓሉ ንኽእል ኢና ተዘይዘዲክናሉ ኣብ ገዛና ሪሕናዮ ወይ እውን በሊዕና ሓዊ ኣቃፂልና ገይና ተራኺና ወይና ቃል ስርሓና ተኸና እንታይ ረኸቡ ኩሉ ንብረትና ይጠፍእ ማለት እዩ ቃል እግዚአብሔር ድማ ለቀኾም እዩ ክርስቶስ እውን ብዛዕባ ቃል እግዚአብሔር ኣምላክ ክዛረብ እንከሎ ብዛዕባ ሓረስታይ ከዓ ዘርእን ዘርአን ኢሉ ክምስል እንከሎ ቃል እግዚአብሔር ኣምላክ ኣብ ያቤት ዘወደቀ ዝነግረና ኣብ ከውሒ ኣብ መገዲ ኣብ እሾኽ ዘለዎ ኣብ ፅቡቅ ቦታ ዝተፈላለየ ቦታ እዚ ድማ ልብና ናና እዩ ደቂ ኣንስትዮ ቃል እግዚአብሔር ኣምላክ ንዓና ኩሉ ግዜ ብርሃን እዩ ዘመራይ ልቢ ኣምላክ ዳዊት እውን እንታይ ኢሉ እንሆ ቃልካ መገደይ ብርሃን እዩ ነግረይ ብርሃን እዩ መገደይ ድማ ስለዚ ኩሉ ግዜ ኣብ ቤት እግዚአብሔር ኣምላክ ክንመፅእ ከለና እግዚአብሔር ብዝህበና ቃል የእሙረና ኣብሊና ንቤትና ምለስ ይግባአና ኣብ ቤት እግዚአብሔር ኣምላክ መፂና ከም ምምላስ ከም ኖርማል ከም ናብ ካልእ ቦታ ንኸይድ እንተደኣ ኮይኑ ግን ትርጉም የብሉን ሂወትና ንዕኡ ንእሽተይ መበገስ ንእሽተይ መምሃሪ ክኾነና እንታይ ሃይለ ቃል ናይ ሎማዓንቲ ምዕራፍ ካብ ዝነበበልና ወንጌል ማለት እዩ ምዕራፍ 4 ወንጌል ዮሃንስ ምዕራፍ 4 ፍቕዲ 22 ዘሎ ሃይለ ቃል ክንዛረብ ኢና ንሱ ድማ እንታይ ይብል ንስኻትኩም
نزيد فلتوا إيقوم اتساقلوا نسخاتكم نزيد فلتوا إيقوم اتساقلوا نحنا قنا مدحان كابيورا كنزغنا نفلتنا مو هلقبوا نفلتنا نسجد زهيرك على زي أستوعب نستنتنو نسخاتكم تايل قولي نسخاتكم نزيد فلتوا إيقوم اتساقلوا نحنا قنا مدحان كابيورا كم نفلت كلامه نفلتنا نسجد استزاروا على قال من رسوسي لكن رسوس على قالي رسوس كل ጊዜ ተዛረው እንከሎ አራቱ ሓደ በሓለን ተጸብጽብናዮ ንነገረ ስጋዌ ንትስቢቱ ቦታ ሂቡ ጸማልኩ ጠመኹ ንሰግድ ይሰግድ አቦይ አምላኸይ እናብለ ብዙሕ ይዛረብ ንአምላኽነቱ ንመለኮቱ ቦታ ክህብ እንተሎ ድማ ተአምራት ይሰርሕ ኣብ ገሊላ ኸይዱ እንታይ ይገብር ማይ ናብ ወይኒ ይቕይር እዚ ሃይለ ቃል ወይ ከዓ ወንጌል ዝተነበና ሎማዓንቲ ምዕራፍ 4 ብዛዕባ እንታይ ነይሩ ብዛዕባ ሳምራዊት ነቲ ሕቡእ ነገር ናታ እንታይ ይገብር ይፈልጥ ንሱ እንታይ ኢልዋ መፂኡ ናብታ ሳምራዊት መፂ እንታይ ኢልዋ ማይ ባስቲኒ ኢልዋ ንተስቢቱ ንተሰጋውነቱ ነቲ ካባና ዝወሰዶ ፀማይ ሓማም ጠማይ ዝኾነ ስጋ ቦታ ንዝህብ እንታይ ኢልዋ ማይ ባስቲኒ ኢልዋ ንተስቢቱ ንኽብ ማለት እዩ ብድሕሪኡ ምስ ተመላለሱ ምስ ክርስቶስ ክመላለሱ ምስ ሰማያት ክመላለሱ ጀመሩ ድማ እንታይ ኢላቶ ንስኻሲ ከመይ ጌርካ ኣይናው ክርስቶስ ካብ ሳምራዊት ከመይ ጌርካ ማይ ትልምን ኢላቶ እዚ ዝልምነክ ዘሎ መን ምዃኑ እንተትፈልጥስ ንስኽ ደገምትልኪ እንታይ ምግበርክ ነርኪ ማይ ካብኡ ምለመንክ ነርኪ መጀመርታ እንታይ ኢልዋ ንትስቢቱ ቦታ ንኽህብ ማይ ኣስቲኒ ኢልዋ ተመሊሱ ድማ መለኮታዊ ሓይሉ ንሱ መለኮታዊ ናይ ኣምላኽ ናይ ባህሪ ኣምላኽ ምዃኑ ንኽነግር ድማ እንተትፈልጥ ነርክስ እንታይ ምግበርኪ ማይ ንስኽ ተገምጥልኪ ካብኡ ምለመንክ እሞ ካብቲ ትማይቲ ካብቲ ንሱ ዝህበከ ማይ ምፀነኽ ድማ ንዘላለማ ይጠጥና ይትኾን ኢልዋ ኣይትፀንን ስለዝኾነ ንስኻትኩም ዘይትፈልጥዎ ጠሪኦም ትሰግዱ ንሕና ግና ምድሓን ካብዩላ ስለዝኾነ ስለንፈልጥ ንእንፈልጦ ኢና ንሰግድ ዝበል ብዛዕባ እዚ ወንጌል ሎማዓንቲ ዝተነበበልና ብዛዕባ ታሪክ ናይ ሳምራዊት ብዛዕባ ሳምራዊ ዝብል ወይ እውን እቲ ሳምራ ሰበርናሃ እናተባሃለ ዝተነገረልና ታሪክ ብዙሕ ግዜ ተነጊርና እዩ እንተዳ ሒዝናዮ ማለት እዩ እንተ ሓንቶ ዝበልና እዩ ቃል እግዚኣብሔር ኣምላክ ኩሉ ግዜ ዘይነገረና እዩ ብርሃን ንክኾነና ንሕና ግና እንተዳ ብግቡእ ከያስተውዓልና ብዝደልቦና ከይሰማዕና እንተዳ ኸይድና ግን ከምቲ ኣብ መገዲ ዝተዘርአ ምክንያቱ ኣምላኽ ንመስገን ኩላና ኣለና ንመፅ ኣለና ናይ ቤተ እግዚኣብሔር ኣምላኽ ጠፊና ድና ከይጠፋእና ግና ነቲ ቃል እግዚኣብሔር ኣምላኽ ዝተነገረና እንተዳ ዘይሒዝናዮ ግን እንታይ ኾናለ ማለት እዩ ዝተዘርአ ናይ ቤተ ኣምላኽ እናተመላለስና እናሃለና ከለና ግና እቲ ዝተዘርአ ቃል እንታይ ኾናሎ ኣብ መገዲ ከም ዝተዘርአ ቃል ኮይኑ ኣብ ልብና ተማሂዩ ይኸይድ ኣሎ ማለት እዩ ስለዝኾነ እዩ መብዛሕትኡ ግዜ ኣነ ንስኻትኩም ነቦታት ኣመና እነድክም ዘለና በዚ ስለዝኾነ እዩ ኩሉ ግዜ ይንገረና ኣብዚ ከምዚ ባይ ትጎሉ ከምዚ ባይ ይብሉ ከምዚ ንኣብነት ሕጂ ቅዱስ ቁርባን ንቐርብ ሰባት ክንደይ ኢና ንእመናን ካህናት ኣብዘይ ቅዳሴ ፀኒሖም ቅዱስ ቁርባን ቀርቡ ከሎ ንህፃናት ከመይ ግዜ ይወስድ ኣሎ ፍልቂ ሰዓት 4 ደቂቃ ነቶም ምእመናን ዓበይትን ኣቦታትን ኣዴታትን ክንደይ ይወስድ ኣሎ ምኾኑ ይናሓስብ ሓሙሳ ህፃናት እንተደኣ ቅዱስ ቁርባን ወሲዶም ሎማዓንቲ 5 10 ተበፃሕና ምእመናን ብፍላይ ካብ ኣቦታት ማለት እዩ እንታይ ስለዝኾና ኢና ቅዱስ ቤተክርስትያን ምክንያቱ ክርስቶስ ከም ዝብላ ፀኒሐ ንእንፈልጦ ቤተክርስትያን ንእትፈልጦ ስለትሰብኽ ንእትፈልጦ ስለተቕርብ ንእትፈልጦ ስጉርን ሎምን ፈቲራ ስለተቕርብ እያ ኩሉ ግዜ እትፅውዕ ዘይትፈልጦ ኣይኮነትን ኩሉ ግዜ ከምዚ ንገረና ኣብ ደገ ወፂና እንሰምዖ መናፍቃን ኣሎ ኣብ ሮሜ ኩሉ ግዜ ኣብ ዝኸና ኸይድና ዘይተጠፍእ ቃል ኣላ እንታይ ትብል ብዛዕባ ክርስቶስ ንዘይፈልጥዎ ክርስቶስ ክሰብኩ ከለዎ ማለት እዩ ሮሜ ምዕራፍ 4 ምዕራፍ 8 ፈርሳታን
شمون ثلاثة أربعة نزلوا تايم كل جزء أبغى ناس نحتاجنا مثل هيك أوردر يسوون وهذا عندنا تريكا بلتي كان منافق هذا بلتي عايز حتى بيك أزبكة إذن يتحكي له خلنا كذبت يلقى معرف شمون ده رومي شمون ده ثلاثة أربعة سلمان ده إذن أملا أبي من أملا كين تزقبلي زمان للناي ቅዱስ ቤተክርስቲያን ሁሉ ጊዜ እትወጣይ አነ ታይገብሬ ንዝፈልጦ ዝሰብህ አነ ንዝፈልጦ ዝቅበል ንስኻትኩም ግና ንዘይትፈልጦ ይኹም ተልገቡ እትሰግዱ ቅዱስ ቤተክርስቲያን ሁሉ ጊዜ ቃላታ ሒዛቶ እትዛረቦ እትነግሮ ኤናዩ ንእትፈልጦ ኣብ ቤተክርስቲያን ኩሉ كم جمرتا كسام وداتا زلو أجلدرت كم نجار سكاوي زوات أجلدرت يلا بس كم نجار صوت نجار سكاوي زوات أجلدرت آلات سكت تمردي صلت يلا كم يعمل كم نجار صوت سلام داي نجار صوت لا تفرطو صلت هتجمل كل أمك هتجمل بكريستوس زيوما على كريستوس ويكاب سمعت تنبرابنا ماني نسو كريستوس ماني نسو أملاك نسو التي تتصوم ستتصوم أملاك كيرنا عنا سجانا لبيسو معنا المدحن عايزو على الكرانيو كل صورتها جميلة نعود صوع بقالاتو جميلة بناتو مسكانة بناتو داسي بناتو تسجان عارفين أم وداتو دما اتنا إذا علم زغالة برهتو سجون دومون نعود تزبليحو نايزل على ديوتي بدون استوالة بمتاكلة تحتمو بسجون دومون زيت فوق ما بيطلع عليها زيت فوق ما يتساتي ويقع زيت فوق ما يتساتي زيت فوق أنا قال هاي كانت ما تدخليها نزيت فوق كل كيس لها إنك توصلها من هذا عيتوقعنا أبي وطاعتك كم تنساك عيتملك منها قدس يدك رسالك نأتكرر كل نجر سنتفقه لك نايبويتان مرعوي زغالة كريستوس قال لنا رقمت نأتمن كم تنسو ننفقيرا نسجد إلو بدامو أكرانيو بعلة حال زعدقني أنا دما نتزفلت أي تسبح أنا دما نتزفلت أي تسكب زعدل أنا دما نتزفلت أي زنقرن بوجرة هواته بوز نقرن بوجرة دما نتهم أوشت أي زلوا أما هسنا يزلوا دكاي لا يزقن هو زعدل بترك بس يتكسر سلاتنا ስለዚህ ሁሉ ጊዜ ቤተክርስቲያን ክመጽም ከለና ቅዱስ ቤተክርስቲያን እታአነ ዝበልጦ እዚኡሞ እንኩም ያትብለናላ መስቀል ለምንታይ መስቀል ናይ ክርስቶስ እሱ ዕላማናን እሱ ትንክሕትና ምክንያቱ ኣብዚ ዝተሰቕለ ምልክት ናይ ምንታይ ክርስቶስ ኣብዚኣ ተሰቂሉ ዘድሓነኒ እናበለት تسبب ቅዱስ ቤተክርስቲያን ጸናጽል እንደሐዘት እትጸናጽል እንታይ አምሳል ቀረ አምሳል እንታይ አምሳል ትናቱ ዝተቀለወሉ መቆነ ከተዝበላ ስቅለቱ ናይ መስቀል ምሳሌ ካብ ኢየሩሳሌም ካብ ቤተ ቀያፋና ካብ ጲላጦስ ምስተበደ ናብ ዝኸለሉ ካብ አደባባይ ኢየሩሳሌም ናብ ቀራንዮ ዝኸለሉ ንዑ ምሳሌ ገሪያ ጸሎት ትገብር وقداس يوم كابيتلهم استولوا كانت ميقولات كابيتلهم نابيمسو نابيت كريستيان إذن ماني كابيتلهم كريستوس مولادو نابيت مغرس مصور مسكاب سقلت أكرانيو بيت مقرس مالت أرانيو مالتي بيت مقرس مالت كريستوس تسقللو مالتي بيت مقرس مالت كريستوس عود صغيرو دوم زفسسلو نايزورلو سبو أوري وريسو نعنا نكم خطلتو نكرزام كيرو نعنا ذهبنا بوتا كرانيه سنسكرس بيتكسان ناي سكتا كوغران توغنا ناتو ناي جلغاتو ناي ملكوتو ناي تسبوتو مثالي زلوي سكا كنزي قدس بيتكسان نمنفقو نكريستوس تفلطو نحنا خير نكريستوس نفلطو نحن كان كريستوس نرجع نفتره مكانات نفتره نهون يرنا
دائما قبلنا اليوم تفكر أسرق تفلت الدنيا سبسي أبوه ويديو أنت عارفهم سلامتها يبكي سلامتها عمري ريالكس ويقف تدور متتفلس أنا لا زحزن ويقول تسرين خمس هنا تسرين يا زلنا أبعدنا من السؤال نفس تسرينا سلامتها أبعدنا فعدنا نفتوى نفس مزينا عدنا أبزوفنا النسلام هناتو كم بعد النبي زابير أبنا دانيال من يورسالم بس أمنا تأمتو مسكتهم زغور زنبر كم ليكون نحن عدي انت سألت سبوع نصبنا لي كم تزدري تصبنا لي سعدي مستملسكو مير زيرو سالنا تعيمنا نقولنا سعد نفتوى أنت عدنا نفتوى تقولنا كريستوس عدنا نفتوى لتسلسونا سلام نفتاي أوعد ويلا سلسعبنا بوزعنا كاكو أصل سلسماءنا بوزعنا كاكو أنا وصل زلنا مستراياتنا ليس زلو مستنا أنا كالشر ويقعد أما تسألنا ركب سلسلوي نكريستوس لما قومي جانا أنت نفتر يرنا تمغنا يرنا مكرنا يوم مفتنا يوم كل جزء كابسكون دومون أبتي جزيو أبساعته كابسكون دومنا يمستقلنا كلنا قدينا أبدوس كلنا يلنا أزدنا نتاي ملكته كان سلوك دلو قال እግዚአብሔር አምላክ በግቡ የተስተዋበና በግቡ ዘይ መስማዕ ምክንያት በግቡ እንደ ሰማዕና ያና ኢየሱስ በግቡ መለጥና ያሞ ታይሆና ያና ናብዚ ቅድሚት ዝመጽና ስጉን ደሞ ካሙሳት አይምቶም ቆጠና ያና አይም በረሃና ያና አይም አበርና ያና حالي يزكو بحكي زغرمن ነገር አለው ሰብሲ ቅዱስ ቁርባን ብላይ አብላይ ጊዜ እንስነስ ለጊዜ ቅዱስ ቁርባን ሰብ ቆረብ ትሎም በላም አይደለም ከምዚ እስር ዝብልሞ ካብታል ዝፎቶን ካብናት ድሌታት ካብ ዝሕጉስ ነገራት እለይ ዝብልም በቃ ወፍናካል ዓለም ተአጥቆ ይስማ ሰምታዩ ሞራል ዓለማው ነገር ታገሮ ስለዘሎ እቲ ወላ ቂሮን ስለዘሎ ኢየሱስ ስለዚህ ይፈረቀው ስለዚህ ቆረ ስለዚህ ይፈረቀው መንነቱ ስለዚህ ይፈረቀዘሎ ካውሃድ ድግር አቤት ክርስቲያን ምንጻና ክርስቶሳውያን ተባይላ በስም አብን ወልድን መንፈስ ቅዱስ አብራና ሰማና ተማናን ዳሞ ኤላ ይላዩት መንነትና ናና መንነቱ ዘይፈለጥ ቆለ ጊዜ ተባይሉ መንነትና ምን ክርስቶስ መንነትና ክርስቶስ ተራበሩ ንመንነትና ክንፈለጥ ይገባና ንመንነትና ተፈሊጣ ድማ አብይ ወጣ ለቢስናይና ነው ጻራም መንነት ለክርስቶስ ቤተክርስቲያን መንነት ላይ ጻራ ነጻ ሆይና ሁላ ናምጽናለና ካናት ቤተክርስቲያን ለምን ስለሆነ መንነት ላይ ቤተክርስቲያን ስለሆነ ለዚህ መንነት ላይ ሰማያዊ ሀብት ምስጢርን ላይ ሰማያዊ ብርሃን ምሳሌ ስለሆነ በክርስቶስ ንሕና ንሱ ናበይሉ ስለና አመስቀል ይሉ ደማ አሲሱ ናዓላት እንታየልና ጻዕዳ ስለዝገበረና ናይዚ ምልክት ናይዚ ተምሳል ነጽራ ጻዕዳ ገበረ ተኸይና ንመጽ ንሕና ኩላና ክንግዶን ዝግባአና ዝናቤት እግዚአብሔር አምላክ መጽው ከለ ልብስና ነጽራና ክሳብ ግሩና ሽትናና ይግቦ እዚህ ድማ ምሳሌ አለው ተምሳል አለው ነንታይ ተምሳል ክርስቶስ በመለኮቱ ሙሉ መሃኑ እንመስክራሉ ተምሳል ምክንያት ካህናት ለቀና ቤተክርስቲያን መስሪያ ቤተ መቅደስ አጡ ቅዱስ ብለው ቆም ይገርም ዝነቱ ነገር አለው ልብስ ስራት ጉሩ እግሮም ሃሉ ክርስቶስ በመለኮቱ ጉድለት ከም ዘይብሉ ፍጹም ሰብነት ፍጹም በመለኮቱ ፍጹም አመለኮትነት ቅነትካ አብሰብነትካ ወዶሎ የብልካን እና ወሉ እንዳይገቡ የመስሩ ንሕናውም ገና መስግን ይባልና ለዛቲ ደገናና ዝንታይ ጎረና አይን ፈጣይና ቤተክርስቲያን ጻራ ጻፍ ተሪንካ ከምዝበጽ ጽራ ስለሰነገና ወይ ቀቦም ስለሰለና ታበረጋነት ነጽራትና ነጽ ስለዚህ ቅዱስ ቤተክርስቲያን እትነግረና አነ ንስፈልጠ ሰብኹሞ ንስኻትኩም ፍለጥዎ ንዕኡ አዊ ህይወት ነው አና አዊ ህይወት ነብራለሁሞ ንስኻትኩም ድማ አዊ ህይወት ንበሩ ትብለና ላይ ቅዱስ ቤተክርስቲያን ሁሉ ጊዜ ስለዚህ ኃይለ ቃል ላይ ለማዓት ጀመርና ታዩ ያለው ሐናበታን እንደገናልና ሁላና እግዚአብሔር ስለዘረ ንስኻትኩም ንዘይትፈትወይኹም እትሰግዱ ንሕና ግና ምድሓን ካብ ይሁዳ ከም ዝመጽእ ንፈልጥ ኢና እሞ ንፈልጦ ኢና ንሰግድ
ቅድስት ቤተክርስቲያን መማሕጡን ደጋጊማ ታይትብላላ ንዝፈልጦ ዝፍትቶ ንዝፈልጠ ደሙ ዘዳሉ ንዝፈልጠ ስጎ ፈቲተ ዘቅርብ ህይወት ዘለኒ መንሳቱና ህይወት ረኸቡት ብለናላ እሞ እግዚአብሔር አምላክ ነዝኸውን ህይወት ክዕድለና ተሰናይ ፈቃድ ይብናላ። ስለዚህ መሃረና ስለዚህ እግዚአብሔር አምላክ ክብር ምስጋና ይሁን ነው። ሰማርያ ብናደርና መስዋዕት እግዚአብሔር ማለት ነው። መስዋዕት አሜን። ولا حبريتها በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለዝነበረና እግዚአብሔር አምላክና ስለዝገበረልናን ስለዘፈጸመልን ክብርን ምስጋናን አምልኮ ስግደትን እግዚአብሔር አምላክና ይሁን ነው። ደብዳቤ ያለና ናብ ኩለን አብያተ ቤተክርስቲያናት በስመ አብ ወወልድ ወመንፈስ ቅዱስ አሐዱ አምላክ ጉዳይ ክብረ በዓል መድኃኔዓለም ሆርተን ማለት እዩ። መጀመሪያ መንፈሳዊ ሰላምታ ነቅርበልኩም ኣብ መንፈሳዊ ስጋውን ኢሎም እግዚአብሔር አምላክ ከሰፈድኩም ወላዲተ አምላክን ቅዱሳንን ክትጉፍኩም ንምነ ዓመታዊ ክብረ በዓል መድኃኔዓለም ሆርተን ንዕለት 26-27 መጋቢት 45 ሚያዝያ 2015 ማለት እዩ። በፈረንጂ ንግዕዝ ድማ 45 ዓርብን ቀዳምን ብኸብ ዝበለ ክብደክብ በዓል ስለዝኾነ ከም ፍቃድ እግዚአብሔር ምሳና ሓቢርኩም ክትውዕሉ ክብርና ድንኩም ይብልናሉ። ሆርተን እዩ መድኃኔዓለም ዝመፅ ዘሎ ሰንበት ድማ ዓርብን ቀዳምን ከዓኒ ሽየና ኣለና ኪዳነ ምህረት ዝተኻእለና ነቲ በረኸት ክንሳተፍ ኣብቲ በረኸት ከድና ድማ ንሰውነትና ንመንገድና ንዒንትና ብርሃን ዝኸውን ስንቂ ክንእክብ ቤተ ክርስቲያን ወይ ድማ ንኡስ ሃገረ ስብከት ሓደራ ይብል ከም ወፃን ኣብ ግዜ ቅዳሴ ዝተኻእለና ፀጥታ ኣለና ተባሃለ ኣብ ግዜ ቅዳሴ ብዝተኻእለና ዝዓበየ ዝነኣሰ ምናልባት ብድሕሪት ክልተ ዴታት ሰሪዕክነት ሰብ ትመፅእ በቦትኡ ተስርዓቱን በዚ ድማ ኣቦታት ኣሕዋት እቲ ዝመፅእ ተገልጋላይ ኣብዚ ቤተክርስትያን ክዛረብ ብግቡእ ተሳሊሙ መቆምያ ናቱ ወይ ድማ ጠጠው መበሊ ናቱ ናይ ኩላህና ዕዮ እዩ። ኩላህና ከዓ ክንሰርሓሉ ግዴታ ኣለና። ኩላህና እንተዘይሰሪሕናሉ እንታይ ይኸውን? ከምዚ ማዕዶድ እንታይ ትበሃል መእሰርቲ ማዕዶድ ከምኡ ትኸውን። ስለዚ ኣብ ግዜ ቅዳሴ ኣብ ግዜ ቤተክርስትያን ተኸኢላ ስርዓት ኣብ ትፍፅመሉ እዋናት ኣብዚ ቦታ እዚ የማንና ፀጋምና መላእኽቲ ኣለዉ። ኣብዚ ፊትና መድኃኔዓለም ኢየሱስ ክርስቶስ ኣብ መስቀሉ ተሰቂሉ ደሙ እናነዝዐ ስግኡ እናቆረሰ ምስ ሃዋርያት ኣሎ። ድንግል ማርያም ወላዲተ አምላክ ምስ ወዳ ኣላ፣ ምስ ቃለ ኪዳና ኣላ። ስለዚ ኣብዚ ምምፃእና ኮንትነት ከይከውን ቁሩብ ጥንቅዕ ክንብል ከይሕዘኩም ጥንቅዕ ክንብል ይግባአና። ስለዝነበረና ግዜ ኣብዚ ወዲእና ኣለና ኣድኑ
እግዚኦ አድኅን ሕዝበከ ወባርክ ርስተከ እግዚኦ አድኅን ሕዝበከ ወባርክ ርስተከ አየዋሉ ከባድ እግዚአብሔር ቅድስት ዳትሬ ካብር ዋሉ ለዚህ ነው አምላክን ነው ተዋይቃቱን አድን ግን ለምንሱ ለህዝብ ቅዱስ ለመጻይኩም ለጸለይኩም ለተቃዋይኩም ሰዓት ክርስቲያን ለበላይኩም ሙስጋ ቅዱስ ወለሰተይኩም ደሞ ክብረ ለዚህ ነው አምላክን መድኃኒነ ኢየሱስ ክርስቶስ የእስራኤልኩም ዘጎልኩም ባይሉ አው በያይሉ ለዛደፈይ ማርኩ በዚህ በኩል ቅዱስ ጋር ወልቆት ተደሙ ለመልኩ ስርዓቱ ለእግዚአብሔር ጸሎት ለማርያም ትዝም ተላለም ማለት ይወርን ነው ዛሬ በዝሬት ወስወስ ወልኩም አብን ተክስት ለማርያም ለራሰተው ጊዜ ሰላም